ሻሎም ኣብርሑ ቁን ቀረባን ኮንኩም መደባት ዋናዊ ጉዳይ ትከታተሉ ዘለኹም ዝኸበርኩምን ዝኸበርክንን ንሎሚ ካብ ዝተዳሉ ዋናዊ ጉዳይ እንሆ ሰናይ ምክትታል እስያስ ኣፈወርቂ ናይ 2 መዓልቲ ናይ ስራሕ ምብፃሕ ንምክያድ ሎሚ ሰዓት 11 ናይ ንግሆ ናብ ሱዳን ከም ዝተበገሰ ሚኒስትር ዜና ኤርትራ ኣቶ የማነ ገብሪ መስቀል ብትዊተር ሓቢሩ ኣሎ ሚኒስትሪ ጉዳያት ወፃኢ ኤርትራ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብሪ ኣቡን እውን ንእስያስ ኣፈወርቂ ኣሰኒሆም ናብ ሱዳን ከይዶም ኣለዉ ሚኒስትር ዜና ኣቶ የማነ ገብሪ መስቀል ዕደት ፕረዚደንት እስያስ ኣፈወርቂ ንምንታይ ዝዓለመ ይኳ እንተዘይገለፀ ኤርትራ ነቲ ኣብ መንጎ ሱዳንን ግብፅን ኢትዮጵያን ሰፊኑ ዘሎ ወጥሪ ንምፍታሕ ፃዕርታት ክትገብር ምፅናሓ ይፍለጥ እዚ እውን መቐፀልታ ናቱ ክኸውን ይኽእል እዩ ግብፂ ሱዳን ኢትዮጵያ ብጉዳይ ዓብ ግድብ ሕዳሰ ኣመልኪተን ኢትዮጵያ ካልኣይ ገጽ ምምላእ እቲ ግድብ ንምክያድ ኣብ ትሸባሸበሉ ዘላ እዋን ኣብ ሓደ ስምምዒ ከይበፅሓ ክፈላለያ ፀኒሕን እየን ብፍላይ ሱዳንን ኢትዮጵያን በቲ ኣብ ምዕራባዊ ክፋል ዞባ ገዳርፍ ዝርከብ ኣልፋሽጋ ዝበሃል ልሙዕ መሬት ኣብ ብረት ምውጥዋጥ እየን ዝርከባ ሱዳን ነቲ ናተ ኢላ ዝኣመነትሉ ቦታታት ኣብ መወዳእታ ወርሒ ሕዳር ሙሉእ ንምሉእ ከም ዝተቆፃፀረቶ ክትገልፅን ከላ ኢትዮጵያ ብወገና ሱዳን ናፍቲ ቅድሚ ወርሒ ሕዳር ዝነበረቶ ቦታ እሞ ሰራዊታት ዝሕብ ፀገም ብዘተ ንፍትሕ ዝብል መርገፂያ ሒዛ ዘላ ብኻልእ ወገን ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ጀፍሪ ፊልትማን ካብ 4 ጉንበት ክሳብ 13 ጉንበት 221 ናብ ሃገራት ግብፂ ኤርትራ ግብፂ ሱዳን ኢትዮጵያን ዕደት ክገብር ምዃኑ ተፈሂልጡሎ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ጀፍሪ ፊልትማን ምስ መራሕቲ እዘን ሃገራት ምስ ሕብረት ሃገራትን ሕብረት ኣፍሪቃን ርክብ ከም ዘካየድን ምስ ዝተፈላለዩ ትካላት ውሃብ ትርኢቶ ተረኺቡ ትዕዝብቱ ከም ዘስፍር ተገሚቱሎ ሕብረት ኤውሮጳ ነዚ ኣብ ቀረባ እዋን ዝካየድ ሃገራዊ ምርጫ ንምዕዛብ ዘቕርቦም ጥለባት ንልዕላዊት ኢትዮጵያ ዘፀረርቡ ምዃኖም ኣብ ስምምዕ ክበፅሕ ከም ዘይተኽኣለ ኣፍኛ ሚኒስትሪ ጉዳያት ወፃኢ ኢትዮጵያ ገሊጹሎ ሕብረት ኤውሮጳ ብሰንኪቲ ዝተፈጥረ ዘይምስምማዕ ነቲ ድሕሪ ወርሒ ዝካየድ ሃገራዊ መረፃ ናይ ኢትዮጵያ ዝዕዘብ ልኡኽ ናይ ምስዳድ ውጥኑ ከም ዝሰረዞ ድሕሪ ምፍላጥ እዩ እቲ ኣፍኛ ነቲ መግለፂ ሂቡ ዘሎ ኢትዮጵያ ኣብ 28 ጉንበትን 5 ሰነን 2013 መቆፃፀራ ጉዕዝ እተካይዶ ኣብ ዝወጥነት ሻዱሻይ ሓፈሻዊ ምርጫ ንምስታፍ 42 ውድባት ፖለቲካዊ ሕፅያት ዘመዝገቡ ኮይኖም መረፅቲ ድማ ኣብ መዝገባ ይርከቡ ኣብቲ ሃገራዊ ምርጫ ስግኣት ፈጢሩሎም ካብ ዘለዉ ጉዳያት እቲ ሓደ ኣብ ዝተፈላለየ ከባቢታት እቲ ሃገር ዝውላዕ ብሄር ተኮር ጎንፅታት እዩ ላዕለዋይ ተወካሊ ጉዳያት ወፃእን ፖሊስ ድሕነትን ሕብረት ኤውሮጳን ጆሴፍ ፖረል ከም ዘፍለጦ እቲ ሕብረት ተዓዘብቲ መረፃ ንምልኣኽ ዝገበረ ፃዕሪ ክዕወት ኣይከኣለን ተዓዘብቲ ንምልኣኽ ዝለዓለ ፃዕሪ እኳ እንተገበረ እቲ ዝተረኣኽ ተዓዛቢ ጉጅለ ክስርሓሎም ኣብ ዝኽእል ቀንዲ መዕቀይንታት ምስ ሰበስልጣን መንግስቲ ኢትዮጵያ ከይተስማምዐ መትራፉ ገሊጹ ኣሎ በዚ ምክንያት ከዓ ናብቲ ምርጫ ብተዓዘብትነት ዝሳተፍ ጉጅለን ዘይምልኣኽ ኣብ ውሳነ ምብፅሑ ኣፍሊጡሎ ምሉእነት ፍፁምነት ናይቲ ልኡኽ ተዓዛቢ ምርጫ ነቲ ሕብረት ኤውሮጳ ዲሞክራሲያዊ ዝገብሮ ደገፍ መሰረት እዩ ዝበለ መግለፂ ሕብረት ኤውሮጳ ተዓዘብቲ ንምልኣኽ ዝቐመጦ መምዘኒታት ንምምላእ ድልዋት ዘይምዃኑ ብወገን ኢትዮጵያ ከም ዝሕዝኖ ሓቢሩኣሎ እቲ ሕብረት ኣይተማልኡን ዝበሎም ረቑሒታት ናፅነት ናይቲ ተዓዛቢ ልኡኽ ምርግጋፅ ከምኡውን እቲ ልኡኽ ዝጥቀመሎም ናይ መራኸቢ ሜላታት ክእትወሎም ፍቓድ ዘይምርካብ እዩ እቶም ስርዓተ ሜላ መራኸቢ ኣብ ረብሓ ዝውዕልሉ ምክንያት ድሕነት ናይቶም ዝለኣኹ ጉጅለት ተዓዘብቲ ንምርግጋፅ ወሳኒ ምዃኑ ኣረድዩ ብፍላይ ኣብ ኣፀገምቲ ኩነታት ድሕነት ሰብ ኣብ ረብሓ ከምዝውዕል ከምዝገብርዎ ዘለዉ ሓቢሩኣሎ ሕብረት ኤውሮጳ ኣብ ህዝቢ ኢትዮጵያን ዲሞክራሲያዊ ዘለዎ ድልየት ርኡይ ዝኾነ ሓገዝ ንምግባር ዘኽእሎ መረጋገፂ ክረክብ ዘይምኽኣሉ ዘሕዝን እዩ ክብል ሓቢሩኣሎ ሰበስልጣን ኢትዮጵያ ኩሎም ዜጋታት ፖለቲካውን ሲብልን መሰላቶምን ክጥቀምሉ ኣብ ምግባር ፃዕርታት ክሕይሩ ከም ዝተባብዕ እቲ ሕብረት ኣፍሊጡሎ ግልፂ ተኣማንን ንኹሉ ዘሳትፍ ምርጫ ንክካየድ ድማ ንብሄራዊ ምርጫ ቦርድ ኢትዮጵያ ናይ 20 ሚልዮን ዩሮ ደገፍ ከም ዝገበረ ኣዘኻኺሩ እዚ ሕብረት ተዓዘብቲ መረፃ ከምዘይልእኽ ንዝሃቦ መግለፂ ብወገን መንግስቲ ኢትዮጵያ ዛጊድ ተዋሃበ ርእቶ የለን ብካልእ ወገን 5 ሰኒተራት ኣሜሪካ ነቲ ኢትዮጵያ ክተካይደ ወፂና ዘላ ሓፈሻዊ ምርጫ ንዓለምለኻዊ መምዘኒታት ዘማልእ ኣይኮነን ምባሎም እዩ ዝዝከር እቶም ሰኒተራት ነቲ ዝበሉ ኣብ ቀረባ መዓልታት ኣብ ምሕዳር ፕረዚደንት ጆ ባይደን ፍሉይ ልኡኽ ቀርኒ ኣፍሪቃ ኮይኑ ናይ ዝተሸመ ኣምባሳደር ጆፈሪ ፊልትማን ናብ ዝለኣኽዎ ደብዳቤ እዩ እቲ ድሕሪ ሰሙናት ዝካየድ ምርቅሬታ እቲ ድሕሪ ሰሙናት ዝካየድ ምርጫ በዚ ሕጂ ዝርከበሉ ዘሎ ናፃ ሚዛናውን ግልፅን ኮይኑ ንዓለምለኻዊ መምዘኒታት ከምዘየማልእ ሓቢሮም ኣለዉ
ኣብ ርእቶ እቶም ሰኒተራት መብርሂ ቦርድ ምርጫ ኢትዮጵያ ንምኽታት ዝገብርዎ ፃዕሪ ኣይሰምዕን እንተኾነ እቲ ምርጫ ዲሞክራሲያውን ተኣማን ንምግባር ይሰርሑ ምህላዎም እቲ ቦርድ መንግስቲ ብተደጋጋሚ ምግላፆም ይዝከር። ዓለም ለኻዊ ሰብኣዊ መሰላት ኣምኒስቲ ኢንተርናሽናል መራሕቲ ኣፍሪካ ከምኡውን ካልኦት ሃገራት ትካላት ዓለም ብዛዕባ እቲ ኣብ ትግራይ ዘሎ ጥሕሰታት ሰብኣዊ መሰላት ድምፆም ንኸስምዑ ፀዊዑ ኣሎ። እቲ ትካል ኣብ ዘውፅኦ መግለፂ ኣብቲ 6 ወርሒ ዝመልኦ ኩናት ትግራይ ዓለም ለኻዊ ገሰታት ሰብኣዊ መሰላት ከም ዝተፈፀመ ሓቢሩ። ኩናት ትግራይ ካብ ዝጅምር ክሳብ ሎሚ ብኣሸሓት ዝቕፅሩ ከም ዝተቐተሉ፣ ብኣማኢት ኣሸሓት ኣብ ውሽጢ እቲ ክልል ከም ዝተፈናቐሉ፣ ከምኡ ድማ 63,000 ሰባት ናብ ሱዳን ከም ዝተሰዱ እቲ መግለፂ ኣመልኪቱሎ። ገበናት ኩናትን ሰብኣዊ ጥሕነትን ከም ዝተፈፀሙ ብምሕባር ወታደራት ብሓባር ኮይኖም ደቂ ኣንስትዮ ከም ዝተጋሰሱን ቆልዑን ዝርከብኦም ደቂ ኣንስትዮ ፅጣዊ ጥቕዓት ከም ዝበፅሐን መረዳእታ ኣለዉ ኢሉ። ኣብቲ 6 ዋርሕ ይሕሊፉ ዘለዎ ኩናት ጥሕሰታት ሰብኣዊ መሰልን ዓለም ለኻዊ ሕግታት ከም ዝተፈፀሙ ዘረጋግፁ መረዳእታታት ብእኩል እኳ እንተሃለዉ ካብዚ ሕብረት ኣፍሪካን ሕብረት ሃገራትን ግን እኩል ምላሽ ኣይሃዋሃብን ክብል ሓላፊ ኣምኒስቲ ኢንተርናሽናል ምብራቅ ደቡብን ኣፍሪካ ጅፕሮስ ምጀና ኣረዲኡ ኣሎ። ወሲኹ ድማ ቤት ምክሪ ፀጥታ ሕብረት ሃገራት ድማ ድሕሪ ኣዋርሕ ጉዳይ ትግራይ ከም ዘሻቅሉ ገሊጹ ኣሎ። ሕብረት ኣፍሪካ ኣብቲ ዞባ ዝርከባ ሃገራት ግን ብኣንጻሩ ስቕታ መሪፀን ኣለዋ ክብል ኣብ ከባቢ ኢትዮጵያ ኮይነን ነዚ ኩነታት ስቕኢለን ዝዕዘባ ዘለዋ ሃገራት ይነፅግዎን ኣለዉ። ክቡራት ተዓዘብቲ ንሎሚ ካብ ዝተለወ እዋናዊ ጉዳይ እዚ ነይሩ። ስለ ትምክርታልኩም ብልቢ ኢና ንመስግን። ሰላም ዓዲ